ትጸንሑ ክቡራትን ፍቱዋትን ተኸታተልቲ ሳሚ ጂ ኢንሳይት። ሳሚ ጂ ኢንሳይት ምስ ዋንስ ፒክቸርስ በቢ ዝተወሰነ መዓልቲ ናባኹም ለብለሉ ናይ ሞቲቬሽናል ቪድዮ ሎማዓንቲ ናባኹም ንምድላው ስራሕትና ዛዚምና መጺእና ኣለና። ኣብ ናይ ሎማዓንቲ ናባኹም ነብሎ ምድላው፣ ኣብዚ ሕዚ እዋን ኮቪድ-19 ቫይረስ ኮሮና ኣብ መላእ ዓለም እናተስፋሕፈሐ ናይ ብዙሓት ሰባት ህይወት እናቐጠፈ ዝርከብ ሕማም እዩ። በዚ ሕማም ምኽንያት ድማ ብዙሓት ሰባት ኣብ ገዝኦም ንክጸንሑ ወይ ድማ እዚ ሕማም ክሳብ ዝሓልፍ ኣብ ገዛ ንክውሸቡ እናተገበረ እዩ እሞ ኣብ ገዛ ኮፍ ክንብል ከለና ክንገብሮም ዝግብኡ ተግባራት እኒአው እዮም። ብዙሓት ሰባት ኣብዚ ሕዚ ሰዓት ድማ ናብ ዘየድሊ ታህኪት፣ ምስልቻው፣ ዲፕሬሽን ዝኣተው እዮም ዝርከቡ እሞ WHO እውን እዚ ሕማም ኣብ ኢድና ወይ ድማ ምስ ተቆጻጸርናዮ እዚ ሕማም መጸገሚ ክኸውን ዝኽእል ሓደ ነገር እንታይ እዩ? ድሕሪ እቲ ሕማም ዝመጹ ዝተፈላለዩ ሕማማት ወይ ድማ ና ዲፕሬሽን ምልክታት ክህልዉ ከም ዝኽእሉ ብዝተፈላለዩ መጽናዕቲ እናተገለጸ ይርከብ እሞ፣ ሳሚ ጂ ኢንሳይት እውን ካብ ሎማዓንቲ ዝሓሰብናዮ ምድላው እንታይ እዩ? ኣብ ናይ ግዜ ጻንሒትና፣ ኣብ ገዛ ጻንሒት ኣብ ንገብረሉ ግዜ ክንገብሮም ዝግብኡ ተግባራት፣ ምኽንያቱ ካብዚ ና ዲፕሬሽን፣ ና ታህኪት ወይ ድማ ናብ ምስልቻው ሕማም ከመይ ክንወጽእ ከም ንኽእል ናባኹም ነብለሉ ምድላው እዩ ማለት እዩ። ብዙሓት ተግባራት ክህልዉ ይኽእሉ እዮም ኣብ ገዛ ነተግብሮም ንኽእል። እዞም ሎማዓንቲ ናባኹም ነብሎ ግን ዝሓሸ ስብእና፣ ዝሓሸ ኣመለኻኽታ፣ ዝሓሸ ባህርያትን ዝሓሸ ና ስነ ልቦና መንፈሳውን ጥንካረ ንክህልውና ዝሕግዙና ተግባራት እዮም ማለት እዩ። ቀጥታ ናብኦም ክንኣቲ ኢና ማለት እዩ። ቁጽሪ ሓደ እንታይ እዩ? ኣብዚ ሕዚ ሰዓት ዘይኮነስ ኣብ መላእ ህይወትና ክነትግብሮ ካብ ዝግብኡና ብዝተፈላለዩ ጽንዓታት እውን ካብ ተገለጹ፣ ኣካላዊ ምንቅስቓስ ናይ ምግባር እቲ ቁጽሪ ሓደ ዝተገለጸ እዩ። 24 ሰዓት ኣብ ገዛ ንውሸብ ተኾይና፣ 24 ሰዓት ካብ ድቃስ ናብ ብልዒ፣ ካብ ብልዒ ናብ ድቃስ ዝኾነ ናይ ህይወት ከይዲ ተሃሊና፣ እዚ ነገር እዚ ጌጋ ምዃኑ ተረዲእና፣ ካብ ድቃስና መጀመርያ እንተለዓልና፣ ካብ 20 ክሳብ 30 ደቂቃ ዘይዛይድ ወይ ድማ ዝተወሰነ ሰዓታት ብምምዳብ ናይ ኣካል ምንቅስቓስ ምግባር እቲ ቁጽሪ ሓደ ካብቲ ናብ ዲፕሬሽን ሕማም ንከይሕዘና ወይ ድማ ዓርስና ንከላኸለሉ መንገዲ እዩ። ዓርስና ንምንቅስቓስ ግድን ናብ ኣካል ምንቅስቓስ ማእኸል ከድካ ምስራሕ ኣድላዪ ክኸውን ኣይኽእልን እዩ። ካብቲ ማሕበራዊ ሚድያታት ንረኽቦም፣ ካብ ዩትዩብ ንረኽቦም፣ ካብ ዌብሳይታት ንረኽቦም፣ ኣብ ገዛና ኮፍ ኢልና ብዘለና ማተርያል ኣካላትና ብምንቅስቓስ ኣእምሮናን ኣካላንን ባላንስድ ኮይኑ ንክኸይድ ዓብዪ ሓገዝ ስለ ዘለዎ፣ ቁጽሪ ሓደ ምንቅስቓስ ምግባር እቲ ወሳኒ እዩ ማለት እዩ። ኣካላን ምስ እንቀሳቐስና ወይ ድማ እቲ ኣካላዊ ጥንካረ ምስ ረኸብና፣ ብድሕሪኡ ንገብሮም ኣብ መዓልቲ እቶም ሽዱሽተ ሎማዓንቲ ነብሎም፣ ናይ ምስጋና ወይ ድማ ና ጸሎት ወይ ድማ ናይ ሜዲቴሽን ኢልና ኣብ ሰለስቲኡ ክንሕዞ ንኽእል ኢና። ግዜ ብምምዳብ እውን እቲ ዘለና ህይወት ከነመስግን ከም ዘለና፣ ሕዚ እውን ብዙሓት ሰባት ህይወቶም ላሰኣኑ ይርከቡ እዮም። ብዙሓት ሰባት ኣብ ዓብዪ ጸገም፣ ጸበባን ኣትዮም እኒአው እዮም። ንሕና ግን ኣብ ገዛ ተሃሊና፣ እዚ ቪድዮ ንምልከት ተሃሊና፣ ስቲል ብህይወት ስለ ዘለና ናይ ምስጋና ግዜ ወይ ድማ ናይ ምስጋና ጆርናል ብምድላው ነመስግኖም ጸጋታት ኩሉ ብጽሑፍ ብምጽሓፍ ምስ ባዕልና ሰላማዊ ዝኾነ ርክብ ንክህልየና ዓብዪ ሓገዝ ከምጽኣልና ስለ ዝኽእል፣ ግራቲቱድ ጆርናል ብምድላው፣ ናይ ምስጋና ደፍተር ብምድላው፣ እቲ ዘለና ሃፍቲ፣ እቲ ዘለና ጸጋታት ከነመስግን ከም ዝግበአና እዩ። እቲ ሳልሳይ፣ መጽሓፍ ናይ ምንባብ ልማድ እውን ከነዛይድ ወይ ድማ ከነጠናኽር ዝግበአና ማለት እዩ። መጽሓፍ ምንባብ ንብዙሓት ሰባት ኣጸጋሚ ላኾነ ካብ ዝርከቡ ግዜያት ኢና 21 ክፍለ ዘመን በጺሕና ዘለና። እዚ ዝኾነሉ ምኽንያት ብዙሓት ናይ ቴክኖሎጂ ውጽኢታት እኒአው እዮም። መጽሓፍ ንኸነንብበሎም ኣጸገምቲ ነገራት ክህልዉ ይኽእሉ እዮም። ግን ነገራት ኣቕልል ኣቢልና ብምርኣይ ወይ ድማ ቴክኒካል ብዝኾኑ መንገድታት ብምሓዝ ኣብ መዓልቲ መጽሓፍ ወይ ጋዜጣ ወይ መጋዚን ምንባብ ወሳኒ እዩ። እዚ ንገብረሉ ንኽእል ቀሊል መንገዲ እንታይ እዩ? 20 ደቂቃ ንግሆ፣ 20 ደቂቃ ኣብ ምሳሕ ሰዓት፣ 20 ደቂቃ ምሸት ተደሚሩ 1 ሰዓት ናይ መጽሓፍ ምንባብ ልማድ ከነጠናኽር ስለ ንኽእል መጽሓፍ ምንባብ እውን ወሳኒ እዩ ኣብዚ ሕዚ ሰዓት እዩ ዝበሃል። እቲ ራብዓይ፣ ጽሬት ናይ ምውጋድ ወይ ድማ ዲክላተሪንግ ዝብልዎ ማለት እዩ። ክንደየናይ ዝኣክል ኢና ኣብ ገዛ እንዳጸናሕና ተወሺብና ንጸንሕ ተኾይንና፣ ክንደየናይ ዝኣክል ኢና እቲ ገዛና ወይ ድማ እቲ ንሰርሐሉ ቢሮ ክኸውን ይኽእል ዲክላተር ናይ ምግባር፣ ጽሬት ናይ ምውጋድ፣ ነገራት ኦርጋናይዝ ናይ ምግባር ልማድ ከም ዘለና፣ ያው እዚ ጽቡቕ ዕድል ምዃኑ ተረዲእና እውን ንሰርሐሉ ስራሕ ዲክላተር ምግባር፣ ኣብ ገዛና ክንደይ ነገራት እኒአው እዮም ንሕና ካብ ግልጋሎት ውጪ ዝኾኑ ነገራት እሞ እዞም ነገራት እዚኦም በብቦትኦም በብስርዓቶም ተቐሚጥናዮም፣ እቲ ትኹረትና እውን ኣብ ዝተፈላለዩ ስራሕ ክነተግብሮ ንኽእል ኢና እዩ። እቲ ሓምሻይ ዘሎ፣ ያው ኣብ ና ገዛ ጽንሑ ንበሃል ተኾይንና ወይ ድማ ኣብ ና ገዛ ምውሻብ ኩነታት ተሃሊና ምስ ሰባት ዘለና ርክብ ብጣዕሚ እንዳቐነሰ እዩ ዝርከብ። ምኽንያቱ ከምቲ ዓለማዊ ነበረ፣ ምስ ሰባት ከይድና ንራኸብ ንጨዋወቶ፣ ግዜኡ ብጣዕሚ ስለ ዝቕንስ ምስ ሰባት ዘለና ኮኔክሽን ሕዚ እውን ክቋረጽ ከም ዘይብሉ፣ ዝተፈላለዩ ናይ ማሕበራዊ ሚድያታት ኦፖርቹኒቲ ፕላትፎርም እኒኦ እዮም። ንሶም ብምጥቃም ብስልኪ ክኸውን ይኽእል፣ ብቴክስት ክኸውን ይኽእል፣ ብና ማሕበራዊ ቪድዮ ኮንፈረንስ ክኸውን ይኽእል፣ ምስ ንቐርቦም ሰባት፣ መሳርሕትና፣ መሓዙትና፣ ናይ በዓል ገዛና ወይ ድማ ናይ ፍቕረኛና ግዜ እውን ክንቕጽል ከም ዝግባእ ወሳኒ ምዃኑ ክንርዳእ ከም ዝግበአና እዩ። እቶም ናብ መጨረሻ ብሓደ ክንጥርንፎም ሓሲበዮም ዘለኹ ሻድሻይ ማለት እዩ፣ ሓደሽቲ ልማድን ካብቲ ዘየድልዩ ዜናታት እውን ዓርስና ክነግልል ከም ዝግበአና እዩ። ሓደሽቲ ልማዳት ነጠናኽረሉ፣ ንመሃረሉ ግዜ እውን ጽቡቕ ኦፖርቹኒቲ እዩ እዚ ግዜ እዚ። ምግቢ ናይ ምስራሕ ጸገም ድሕን ሃሊና፣ ምግቢ ከመይ ከም ንሰርሕ ባዕልና፣ እቶም ቀደም ንሰርሖም ዝነበርና ልምድታት ኣበይ እኒኡ ኸዚ፣ እቶም ሓደሽቲ ልማዳት ወይ ድማ ስኪልስ እንታይ ክንሰርሕ ንኽእል ሎማዓንቲ ብምባል ዓርስና ብምሕታት፣ እዞም ነገራት እዚኦም ኣብ ህይወትና ተግቢርና፣ ዝሓሸ ማንነትን ባህርያትን ብስነ ልቦና ክንጥንክር ከም ዝግበአና እዩ። ኣብዚ እግረ መንገድና ከም መቑሸሽ ንሕዞ ንኽእል፣ ኮቪድ-19 ቀታሊ ሕማም ምዃኑ ዓለም ሙሉእ ላጸገመ ከም ዘሎ ግልጺ እዩ። እዚ ነገር እዚ ተረዲእና ኣብቲ ና ዜናታት፣ ና ዜና ሰዓታት ወይ ድማ ና እቶም ዲፕሬሽን ጭንቂ ከምፁና ዝኽእሉ ና ዜና ፕላትፎርማት ምቕናስ እውን ወሳኒ እዩ። እዚ ንገብር ተኾይና እቲ ዘለናዮ ጠንካራ ዝኾነ ማንነት ድሕሪ እዚ ነገር ምስ ሓለፈ ክህልየና ከም ዝኽእል ተረዲእና፣ ከዞም ተግባራት እዚኦም ኣብ ህይወትና እንዳተገበርና፣ ስቴይ ሴፍ፣ ስቴይ ሆም እንዳገበርና ማለት እዩ፣ ክንጸንሕ ከም ዝግበአና እዩ። ሳሚ ጂ ኢንሳይት፣ ኣወንታውነት ይዓብብ።